ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎም ሶኒ 10 መጋቢት ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽላይ። ፈለማ ኣርእስተ ዜና። ፕሬዚደንት ሪፓብሊክ ሶማል ሓሰን ሼክ ማሕሙድ ናይ ስራሕ ምብጻሕ ኣስመራ ኣትዩ። ፕሬዚደንት ኢሳያስ ንምክትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ተቐቢሉ ኣዘራሪቡ። ሃገራዊ መልቀቒ ፈተና ካልኣይ ደረጃ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ምትሕብባር ቻይናን ኣሜሪካን ግድነታዊ ከም ዝኾነ ሓድሽ ቀዳማይ ሚኒስተር ቻይና ሊ ኩንግ ገሊጹ። ኣሜሪካን ደቡብ ኮርያን ወተሃደራዊ ልምምድ ድሕሪ ምጅማረን፣ ሰሜን ኮርያ ፈተነ ክሩዝ ሚሳይል ኣካይዳ። ኣሜሪካን ፊሊፒንስን ሰፊሕ ተባሂሉ ዝተገልጸ ሓበራዊ ወተሃደራዊ ልምምድ ጀሚረን። ናብ ዝርዝሩ ክንሰግር፣ ፕሬዚደንት ፌደራላዊት ሪፓብሊክ ሶማል ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣፈወርቂ ኣብ ኤርትራ ናይ ክልተ መዓልታት ምብጻሕ ንምፍጻም ሎሚ ኣብ ሰዓታት ድሕሪ ቀትሪ ኣስመራ ኣትዩ። ፕሬዚደንት ሓሰን ሼክ ማሕሙድ ሃገራዊ መዓርፎ ነፈርቲ ኣስመራ ኣብ ዝበጽሓሉ፣ ፕሬዚደንት ኢሳያስ ብናይ ክብሪ ሰልፊ ተቐቢልዎ። ፕሬዚደንት ኢሳያስን ፕሬዚደንት ሓሰንን ኣብ ክልተኣዊ ዝምድናታትን ሽርክነታዊ ምትሕግጋዝን ከምኡ እውን ሓበራዊ ኣገዳስነት ኣብ ዘለዎም ዞባዊ ምዕባለታት ዘተኮረ ዘተ ከካይዱ እዮም። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣብ ኣዳራሽ ሃገር ንምክትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ተቐቢሉ ኣዘራሪቡ። ነቲ ዑደት ዝተኸታተለት ጋዜጠኛ ኣርሴማ ኣስመሮም ንዘዳለወቶ ትሕዝቶ ገረመስቀል ገረዝግሄር ብመልክዕ ጸብጻብ ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ንምክትል ኣቦ መንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ሕሜድቲ ኣብ ኣዳራሽ ሃገር ተቐቢሉ ኣዘራሪቡ። ኣብቲ ኣብ ክልተኣዊ ዝምድናታት ኤርትራን ሱዳንን ዞባዊ ጉዳያትን ዘተኮረ ዘተ፣ ፕሬዚደንት ኢሳያስ ኣብ ሱዳን ዘሎ ኩነታት ምትእትታው ይበዝሖን ብዝተፈላለያ ሜድያታት ካልእ ትርጉም ይወሃቦን ስለ ዘሎ፣ ኩነታት ሱዳን ብሱዳናውያን ጥራይ ክፍታሕ ኤርትራ ንዘለዋ ጽኑዕ መርገጺ ኣረጋጊጹ። ፕሬዚደንት ኢሳያስ ብተወሳኺ፣ ሰራዊት ሱዳን ልኡላውነቱ ተሓልዩ ካብ ካልእ ፖለቲካዊ ጉዳያት ሓራ ብምዃን እወታዊ ተራ ክጻወት ናይ ኤርትራ እምነት ምዃኑ ኣስሚሩሉ። ጀነራል መሓመድ ሓምዳን ዳግሎ ብወገኑ፣ ኤርትራ ኣብቲ ኣብ ምምስራቱ ዓቢ ተራ ዝተጻወተት ዞባዊ በይነ መንግስታዊ ውድብ ንልምዓት ኢጋድ ዳግም ምምላሳ ዮሃና ድሕሪ ምባል፣ ኣብ ቀረባ እዋን ናይ ኣባል ሃገራት ሚኒስትራት ጉዳያት ወጻኢ ኣኼባ ክካየድ ምዃኑ ሓቢሩ። ኣብዚ እዋን እዚ ሱዳን ኣቦ መንበርነት ኢጋድ ሒዛ ከም ዘላ ዝፍለጥ እዩ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳን ተረኺቦም ነይሮም። ምክትል ኣቦ መንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ሕሜድቲ ብዕድመ መንግስቲ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ንምፍጻም ረፋድ ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ተቐቢልዎ። ሃገራዊ መልቀቒ ፈተና ካልኣይ ደረጃ ሎሚ 13 መጋቢት ኣብ መላእ ሃገር ከምኡ እውን ኣብ ሪያድን ጅዳን ስዑዲ ዓረብ ብጠቕላላ ኣብ 10 ንቑጣታት ክወሃብ ጀሚሩ። ኣብዚ ክሳብ 18 መጋቢት ዝቕጽልን ብ12 ዓውድታት ትምህርቲ ዝወሃብን ሃገራዊ ፈተና 49.1 ሚእታዊት ደቂ ኣንስትዮ ዝርከብዎም 14,395 ተምሃሮ ይሳተፉ ኣለዉ። ናይ ሎሚ ዘመን ተፈተንቲ 98 ሚእታዊት ብስሩዕ ኣብ ሳዋን ኣብያተ ትምህርቲ ቴክኒክን ክመሃሩ ዝሓገዩ እዮም። ብዘይክኦም ብመደብ ትምህርቲ ንዓበይቲ 12 ክፍሊ ዝወድኣ 139 ደቂ ኣንስትዮን ዳግማይ ዝፍተኑ 213 ተምሃሮን ከም ዘለዉ ካብ ማእከል ምዘናን ግምገማን ዝተረኽበ ሓበሬታ የነጽር። ዳይሬክተር ናይቲ ማእከል ዶክተር ብስራት ገብሩ ኣቐዲማ ንኤሪና ኣብ ዝሃበቶ ሓበሬታ፣ ሃገራዊ መልቀቒ ፈተና ተምሃሮ ካብ ዝጸንሕዎ ደረጃ ናብ ዝበረኸ ደረጃ ዝሰጋገርሉ መስርሕ ብምዃኑ፣ ተፈተንቲ ንዘሎ መምርሒታት ብግቡእ ተኸቲሎም ከይተረበሹ ኣስተውዒሎም ክሰርሑ ምልባዋ ይዝከር። ሚኒስትሪ ፍትሒ ዝወደቦ ካልኣይ ሃገራዊ ቅነ ሕጊ ኣብ ዞባ ማእከል ብወፈራታት ጽሬትን ደገፍ ኣገልግሎት ሕግን ተጀሚሩ። ወኪላት ሬድዮና ዮናታን የዕብዮን ናዝሬት በየነን ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ሚኒስትሪ ፍትሒ፣ ሕግን ሰብኣዊ ክብረትን ልምዓትን ብዝብል ቴማ ዝወደቦ ካልኣይ ሃገራዊ ቅነ ሕጊ ኣብ ዞባ ማእከል ብወፈራታት ጽሬትን ደገፍ ኣገልግሎት ሕግን ተጀሚሩ። እቲ ብምውሃድ ምስ ምምሕዳር ዞባ ማእከል ዝተወደበ ወፈራ ጽሬት ብ11ን 12ን መጋቢት ብንኡስ ዞባታት ኣባሻውል፣ ዕዳጋ ሓሙስ፣ ኣርባዕተ ኣስመራን ኣኽርያን ዝተጀመረ ኮይኑ፣ ኣብ ኩለን ንኡስ ዞባታት ክቕጽል እዩ። ነቲ ብዕዙዝ ተሳትፎ ነበርቲ ብሓፈሻ፣ ተምሃሮ ማእከላይን ካልኣይን ደረጃ ድማ ብፍላይ ዝዕመም ዘሎ ወፈራ ንምዕዋት፣ ምምሕዳር ዞባ ማእከል ዝኣኽላ መካይን ወዲቡ ከም ዘሎ ካብ ኣሃዱ ጽሬት ዝተረኽበ ሓበሬታ ኣነጺሩ። ኣመሓደርቲ ንኡስ ዞባታት ኣባሻውልን ዕዳጋ ሓሙስን ወይዘሮ ሳራ ተኽለሚካኤልን ወይዘሮ ሳሊሓ መሓመድን ንኤሪና ኣብ ዝሃብኦ ሓበሬታ፣ ንኣገዳስነት ናይቲ ቅነ ኣብ ምስራጽ ኣፍልጦ ሕግን ባህሊ ጽሬት ኣከባብን ብምጥቃስ፣ ነበርቲ ንዘርእይዎ ዘለዉ ናይ ስራሕ ተበግሶ ሞጊሰን። ተሳተፍቲ ብግዲኦም፣ ኣብቲ ረዚን ትርጉም ዘለዎ ወፈራ ምስታፎም፣ ኪኖቲ ኣብ ጥዕንኦም ዘለዎ ኣስተዋጽኦ ሕልናዊ ዕግበት ከም ዝፈጠረሎም ሓቢሮም። ክሳብ 18 መጋቢት ንኹሉ ክፋል ሕብረተሰብ ብዘሳትፍ መንገዲ ዝትግበር ዘሎ ካልኣይ ሃገራዊ ቅነ ኣፍልጦ ሕጊ፣ ደገፍ ኣገልግሎት ሕጊ ኣብ መላእ ሃገር ኣብ 38 ነቑጣታት ውድድር ሓፈሻዊ ፍልጠት፣ ብማዕከናት ዜና ዝፍነዎ ምስ ቴማ ቅነ ሕጊ ዝዛመዱ ዛዕባታት፣ መደባት ምዕቃብ ኣከባብን ጽሬትን፣ ኣብ ወጻኢ ናብ ዝነብሩ ዜጋታት ዝቐንዐ ብማንዛ ዝካየድ መደብ፣ ከምኡውን ምቕራብ መጽናዕታዊ ጽሑፋት ዝሓቖፈ እዩ። ኣባላት ማሕበረ ኮም ኤርትራውያን ነበርቲ ኬንያ፣ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብሓበን ጸንቢሎም። ብ12 መጋቢት ኣብ ናይሮቢ ኣብ ዝተኻየደ መደብ፣ ሓላፊት ሃማደኤ ጨንፈር ኬንያ ወይዘሮ ኣበባ ሃይለ ኣብ ዘቕረበቶ ቃል ማሕበር፣ መንእሰያት ደቂ ኣንስትዮ ንዝሓለፈ ታሪኽ ጅግንነት ኣሓተንን ኣደታተንን መሰረት ገይረን፣ ንጡፍ ንቑሕን ተሳትፎ ኣብ ኩሉ ሃገራዊ መደባት ከዕዝዛ ኣዘኻኺራ። ኣቦ ወንበር ማሕበረ ኮም ኣቶ መሓሪ ተስፋሃንስ ብወገኑ፣ ንልዑል ተራ ኤርትራዊት ጓል ኣንስተይቲ ኣብ ዝሓለፈ መድረኻት ቃልሲ ብምጥቃስ፣ ኣብ ኬንያ ዝርከባ ኤርትራውያን ደቂ ኣንስትዮ ብልጫታት ማሕበራዊ መራኸቢታት ተጠቂመን ውዳበኤን ንምሕያል ዝገብርኦ ዘለዋ ንጥፈታት ንምዕዋት ማሕበረ ኮም ኣብ ጎድነን ከም ዘሎ ኣረጋጊጹ። ኣምባሳደር በየነ ርእሶም ብወገኑ፣ ኣብ ናይሮቢ ዝቕመጣ ደቂ ኣንስትዮ መሳርዐን ንምድልዳል ጀሚረንኦ ንዘለዋ ጻዕሪ ብዝሓየለ ክቕጽልኦ ብምዝኽኻር፣ ኣብቲ ኤምባሲ ንነዊሕ ዓመታት ብእምነት ከገልግላ ዝጸንሓ ኣባላት መንግስቲ ናብ ደረጃ ዲፕሎማሰኛታት ከም ዘሰጋገረን ብምግላጽ፣ ሳላቲ ውፉይ ኣገልግሎተን ዮሃንኡ ገሊጹለን። እቲ ጽምብል ብዝተፈላለየ መሰናድኦታት ደሚቑ ነይሩ። ኤርትራውያን ነበርቲ ደቡብ ሱዳን፣ ኩዌት፣ ዓዲ እንግሊዝ፣ ከምኡውን ኮሎምቦስ ሕቡራት መንግስታት ኣሜሪካ ዝነብሩ ዜጋታት እውን ተመሳሳሊ መደባት ብምውዳብ 8 መጋቢት ኣብዒሎም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ EPLF፣ ህግደፍ ቪዥን ሩም ኣብ ዝተባህለ ጉጅለ ፓልቶክ ዝተጠርነፉ ኤርትራውያን ብዝገበርዎ ናይ ገንዘብ ደገፍ፣ ኣብ ዞባ ሰሜናዊ ቀይሕ ባሕሪ ንዝርከቡ 39 ኣባላቱ 825 ሽሕ ናቕፋ ልቓሕ ሂቡ። ካብዚ እቲ 560 ሽሕ ናቕፋ ኣብ ንኡስ ዞባ ኣፍዓበት ንዝርከቡ ሰለስተ ደቂ ኣንስትዮ ዝርከብዎም 27 ስንኩላን ዝተመቓርሐ ክኸውን እንከሎ፣ 225 ሽሕ ናቕፋ ኣብ እማህሚመ ንኡስ ዞባ ቅሮራ ንዝርከቡ 10 ኣባላት፣ 40 ሽሕ ናቕፋ ድማ ኣብ ንኡስ ዞባ ጊንዳዕ ንዝርከቡ ክልተ ኣባላት እዩ ተዋሂቡ። ኣብቲ ማሕበር ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጽዮን፣ እቲ ዘዋሪ ልቓሕ ኣብ ሕርሻ፣ መፍረ ጥሪትን ንግድን ነጢፎም ነፍሶም ንክኽእሉ ዝዓለመ ምዃኑ ገሊጹ። ጉጅለ ፓልቶክ EPLF ህግደፍ ቪዥን ሩም ብዘበርከቶ ገንዘብ፣ ኣቐዲሙ እውን ኣብ ዞባ ጋሽ ባርካ ንዝርከቡ ስንኩላን ኲናት 2.6 ሚልዮን ናቕፋ ልቓሕ ተዋሂቡ ምንባሩ ብምጥቃስ፣ ብስም ማሕበር ምስጋና ኣቕሪቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብግድኡ፣ ኣባላት ማሕበር ብልቓሕ ንዝረኸብዎ ገንዘብ ኩነታት ጥዕንኦም ኣብ ግምት ብምእታው ውጽኢት ኣብ ዝህብ ዝተጸንዐ ስራሕ ከውፍርዎ ኣዘኻኺሩ። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ምትሕብባር ቻይናን ኣሜሪካን ግድነታዊ ከም ዝኾነን ካብኡ ዝርከብ ረብሓ ዓቢ ምዃኑን ሓድሽ ቀዳማይ ሚኒስተር ቻይና ሊ ኩንግ ገሊጹ። ዓመታዊ ኣኼባ ሃገራዊ ህዝባዊ ባይቶ ቻይና ሎሚ 13 መጋቢት ኣብ ዝተዛዘመሉ እዩ ሊ ኩንግ ብዓብላሊ ድምጺ ቀዳማይ ሚኒስተር ኮይኑ ከገልግል ተመሪጹ። ለበዳ ኮቪድ-19 ንምግታእ ተኣዊጁ ብዝጸንሐ ፖሊሲ ዜሮ መልከፍቲ፣ ንግዳዊ ንጥፈታት ብኣሉታ ከም እተጸልወ ዝጠቐሰ ቀዳማይ ሚኒስተር ሊ፣ ነዚ ንምምሕያሽን ምትእምማን ኣውፈርቲ ናብ ንቡር ንምምላስን ስጉምቲ ከም ዝውሰድ ሓቢሩ። ሃገራዊ ህዝባዊ ባይቶ ቻይና ንፕሬዚደንት ሺ ጂንፒንግ ንሳልሳይ ተኸታታሊ እብረ ብዓብላሊ ድምጺ ከም ዝመረጾ ይፍለጥ። ፕሬዚደንት ሺ ጂንፒንግ ፈለማ ኣብ 2013፣ ዳግማይ ኣብ 2018፣ ብ10 መጋቢት ድማ ንሳልሳይ እብረ እዩ ተመሪጹ። ኣሜሪካን ደቡብ ኮርያን ገዚፍ ሓበራዊ ወታደራዊ ልምምድ ከካይዳ ድሕሪ ምጅማረን፣ ሰሜን ኮርያ ፈተነ ክሩዝ ሚሳይል ኣካይዳ። ሰሜን ኮርያ እዚ ናብ ሎሚ 13 መጋቢት ኣብ ዘውግሐ ለይቲ ካብ ሳብማሪን ዘካየደቶ ፈተነ፣ መልሰ ግብሪ ነቲ ወታደራዊ ልምምድ ምዃኑ ብምጥቃስ፣ ተወሳኺ ፈተነ ክተካይድ ምዃና እውን ኣጠንቂቓ ኣላ። ሉዓላውነታ ንምውሓስ ኣድላዪ ዝበለቶ ወታደራዊ ስጉምቲ ክትወስድ እዋናዊ ምዃኑ እዩ ሰሜን ኮርያ ሓቢራ ዘላ። ኣሜሪካን ደቡብ ኮርያን ጀሚረንኦ ዘለዋ ን10 መዓልታት ዝቕጽል ሓበራዊ ልምምድ፣ ኣብ ዝሓለፈ 5 ዓመታት ካብ ዘካየድኦ ተመሳሳሊ ንጥፈታት ዝዓበየ ምዃኑ ጸብጻባት የረድኡ። በዚ ድማ እቲ ልምምድ ሰሜን ኮርያ ፈተነ ኒውክሌር ክተካይድ ከይደፋፍኣ ስግኣት ሓያሎ ወገናት ኮይኑ ኣሎ። ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካን ፊሊፒንስን ሰፊሕ ተባሂሉ ዝተገልጸ ሓበራዊ ወታደራዊ ልምምድ ካብ ሎሚ 13 መጋቢት ከም ዝጀመራ ተቓሊሑ። እዚ ኣብ ወሰናስን ፊሊፒንስ ዝካየድ ዘሎ ልምምድ ኣካል ናይቲ ሰራዊት ክልቲኤን ሃገራት ዓመታዊ ዘካይዶ ምዃኑ ድማ ተሓቢሩ። ኣብቲ ልምምድ ካብ ክልቲኤን ሃገራት ኣስታት 9000 ኣባላት ሰራዊትን ሓያሎ ወታደራዊ ኣጽዋርን ይሳተፉ ከም ዘለዉ ድማ ተገሊጹ። ዕላማ ናይዚ ልምምድ እዚ ኣብቲ ከባቢ ክኽሰት ንዝኽእል ጸጥታዊ ስግኣት ቀጥታውን ቅልጡፍን መልሰ ግብሪ ንምሃብን ንምምካትን ምዃኑ እዮም ኣዘዝቲ ክልቲኡ ሰራዊት ገሊጾም። እዚ ልምምድ እዚ ምትፍናን ቻይናን ፊሊፒንስን ብጉዳይ እጀታ ባሕሪ ደቡብ ቻይና ከሪሩ ኣብ ዘለወሉ ይካየድ ከም ዘሎ እዩ ዝጥቀስ። ኢራንን ቤላሩስን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ኣብ ኢራን ናይ ክልተ መዓልታት ምብጻሕ ዝፍጽም ዘሎ ፕሬዚደንት ቤላሩስ ኣሌክሳንደር ሉካሼንኮ ሎሚ 13 መጋቢት ምስ ፕሬዚደንት ኢብራሂም ራኢሲን ካልኦት ሰብ መዚ ኢራን ተራኺቡ ኣብ ዘካየዶ ዘተ እዩ ተበጺሑ። ክልቲኤን ሃገራት ኣብ ምምዕባል ቁጠባ ብሓፈሻ፣ ኣብ ምድንፋዕ ጽላታት ኢንዱስትሪ፣ ሕርሻን መጓዓዝያን ድማ ብፍላይ ክተሓጋገዛ ምዃነን ኣብቲ ርክብ ኣፍሊጠን። ብዘይካዚ ኢራንን ቤላሩስን ዞባውን ዓለማውን ጸጥታ ንምውሓስ ሓበራዊ ጻዕረን ከሐይላ ተረዳዲአን። ኢራንን ቤላሩስን ነቲ ስምምዓት ንምትግባር ዘኽእል ተወሳኺ ዲፕሎማስያዊ ርክባት ከካይዳ ምዃነን እውን ሓቢረን ኣለዋ። ፍልስጤማውያን ምንቅስቓስ ሓማስን ጅሃድን ንተጻብኦታት እስራኤል ተሪር መልሰ ግብሪ ከም ዝህብሉ ኣጠንቂቖም። እቶም ምንቅስቓሳት ነዚ ዝሓበሩ፣ ሓይልታት ጸጥታ እስራኤል ትማሊ 12 መጋቢት ኣብ ምዕራባዊ ገማግም ብዘካየድዎ ስርሒት ኣርባዕተ ፍልስጤማውያን ድሕሪ ምቕታሎም እዩ። እስራኤል ተካይዶ ዘላ ተደጋጋሚ ተጻብኦታት ከቢድ ዋጋ ከኽፍላ ምዃኑ ምንቅስቓሳት ሓማስን ጅሃድን ኣብ ዘውጽእዎ ሓበራዊ መግለጺ ሓቢሮም ኣለዉ። ክልቲኦም ምንቅስቓሳት ተጻብኦታት እስራኤል ንምምካት ዘኽእል ስምምዕ ኣብ ዝሓለፈ ቀረባ ኣዋርሕ ከም ዝኸተሙ ይዝከር። እስራኤል ኣብዚ ዓመት እዚ ኣብ ምዕራባዊ ገማግምን ወሽመጥ ቓዛን ብዘካየደቶ መጥቃዕትታትን ወታደራዊ ስርሒታትን 84 ፍልስጤማውያን ከም እተቐትሉ ጸብጻባት ይሕብሩ። እቲ ተርእዮ ነቲ ኣብ መንጎ እስራኤልን ፍልስጤምን ዝጸንሐ ምትፍናን ዝኸፍአ ኣንፈት ኣትሒዝዎ ከም ዘሎ ናይ ቀረባ ተዓዘብቲ ይገልጹ። ፍሬድ ዝብል ስም ዝተዋህቦ ትሮፒካዊ ህቦብላዊ ማዕበል ብ12 መጋቢት ኣብ ወሰናስን ሞዛምቢክን ማላዊን ኣብ ዝበጽሓሉ ሰብኣዊ፣ ንዋታውን ኣከባቢያውን ዕንወት ኣውሪዱ። እቲ ማዕበል ብዘስዓቦ ሓደጋታት ሓያሎ ኣብያተ ትምህርቲ፣ ጽርግያታት፣ ድንድላት፣ ትሕተ ቅርጺ ሓይሊ ኤሌክትሪክን ካልእን ከም ዝዓነወ ዝጠቐሱ ሰብ መዚ ሲቪላዊ ድሕነት፣ ሰብኣዊ ክሳራታት እውን ከም ዝወረደ ገሊጾም። እቲ ኣቐዲሙ ካብ ዝተመዝገበ ተመሳሳሊ ባህርያዊ ሓደጋታት ንዝነውሐ መዓልታት ዝቐጸለን ብብርትዕኡ ብቐዳምነት ዝጥቀሰሉን ማዕበል ኣብ ውሽጢ ሓደ ወርሒ ዘይመልእ ንኻልኣይ ግዜ እዩ ኣብ ወሰናስን ናይዘን ሃገራት ዝበጽሕ ዘሎ። መንግስቲ ማላዊ ኣብ ዘውጽኦ መግለጺ፣ ተወሳኺ ዕንወት ከየውርድ ብዝተፈጥረ ስግኣት መስርሕ ምምሃርን ምስትምሃርን ንግዚኡ ክቋረጽ ኣዚዙ ኣሎ። ኣብ ዝመጽእ መዓልታት ብርቱዕ ዝናብ ዝዓብለሎ ሕማቕ ኩነታት ኣየር ከም ዝኽሰት ዝእምት ትንቢት ኩነታት ኣየር ስለ ዘሎ፣ መጠን ዝወርድ ዕንወት ከይዛይድ ተሰጊኡ ኣሎ። ናይዚ ሰዓት ዜና ቅድሚ ምዝዛምና ኣርእስታቱ ክንደግመልኩም። ፕሬዚደንት ሪፓብሊክ ሶማል ሓሰን ሸኽ መሓሙድ ንናይ ስራሕ ምብጻሕ ኣስመራ ኣትዩ። ፕሬዚደንት ኢሳያስ ንምክትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ተቐቢሉ ኣዘራሪቡ። ሃገራዊ መልቀቂ ፈተና ካልኣይ ደረጃ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ምትሕብባር ቻይናን ኣሜሪካን ግድነታዊ ከም ዝኾነ ሓድሽ ቀዳማይ ሚኒስተር ቻይና ሊ ኩንግ ገሊጹ። ኣሜሪካን ደቡብ ኮርያን ወታደራዊ ልምምድ ድሕሪ ምጅማረን ሰሜን ኮርያ ፈተነ ክሩዝ ሚሳይል ኣካይዳ። ኣሜሪካን ፊሊፒንስን ሰፊሕ ተባሂሉ ዝተገልጸ ሓበራዊ ወታደራዊ ልምምድ ጀሚረን። ናይዚ ሰዓት ዜና ኣብዚ ይዛዘም። ምስ ተረፉ መደባት ኤር ቲቪ ንሓድገኩም። ብወገና ምሸት።